ሰላም ክቡራት ተኸታተልቲ፣ ኣብ ዘለኹሞ ሰላም፣ ጥዕና፣ ፍቕሪ፣ ሓጎስ ክህልወኩም እናተመነኹ፣ ናይ ሎሚ ትሕዝቶና፣ ናይ ሎሚ ትምህርትና እውን ቀጻሊ ክኸውን እዩ። ከምቲ ኩሉ ግዜ እንብሎ፣ መዓልታዊ ትምህርቲ ሸር ክንብል ዓቕምና ብዝፈቐዶ ማለት እዩ። ምኽንያቱ መዓልታዊ እንተ ተማሂርና፣ መዓልታዊ ክንዓቢ ስለ እንኽእል ማለት እዩ። ከምቲ ኩሉ ግዜ ዝብሎ፣ ኣነ ንገዛ ርእሰይ ይመሃር ኣለኹ፣ ንገዛ ርእሰይ እናተማሃርኩ እንከለኹ ከኣ፣ እቲ ናተይ ሕብረተሰብ ተተማሂሩ ከኣ ደስ ስለ ዝብለኒ፣ ከይተሃወኽኩን ከይሰልቸወኒ እየ ዝገብሮ። ንስኻትኩም ከኣ ንዘይፈለጡ ኣሕዋትና ሸር ክትብልዎ ይምሕጸን ማለት እዩ። ደጊመ ሰላም ምክትታል። Also, das ist meine Jacke። ሕጂ das ist meine Jacke ማለት፣ das ist meine Jacke፣ እዚ ናተይ ያከ እዩ። So፣ እዚ ናተይ ያከ እንታይ ኣይኮነን፣ ናታይ ንምባል ክንጥቀም ተኾይንና ኸኣ፣ das ist nicht meine Jacke፣ das ist nicht meine Jacke, sondern ihre ንብል ማለት እዩ። እታ ያከ ኣርቲክል ናታ die ስለ ወሰድያ ንእግረ መንገዲ፣ ያከ ማለት ጃኬት ማለት እዩ። Das ist nicht meine Jacke፣ ግን ጃኬተይ ኣይኮነን፣ sondern ihre ንብል ማለት እዩ። Herr Ludwig isst dash Fisch። ፊሽ ሕጂ ዓሳ ማለት እዩ። ዓሳ ይበልዕን እዩ። እዚ ሉድቪግ ዝበሃል ሲ ዓሳ ይበልዕን እዩ። እዛ isst ማለት essen እንድያ፣ ዓሳ ከም ዘይበልዕ ይገልጽ ኣሎ። ፊሽ ኣርቲክል ናቱ ኸኣ der እዩ ዝወስድ። Der ዝወስድ ኣርቲክል እንተ ደኣ ኮይኑ፣ ስለዚ ኖመን ኮይና ኣላ። ኖመን ከ እንታይ ክንብል ኣለና ኢልና፣ ካብ nicht ድና ንወስድ ወላ kein እንተልና ኸኣ kein ኢና ንወስድ። ስለዚ እታ isst ኸኣ ኣኩዛቲቭ ስለ ዝኾነት ኣላ፣ ኣኩዛቲቭ ከኣ ናብቲ kein ከኣ ናብ እንታይ ይኸውን ማለት እዩ? እቲ ኔጋቲቭ ኣርቲክል ከኣ ናብ keinen ይኸውን። ስለዚ Herr Ludwig isst keinen Fisch። ኣነ ዓሳ ይበልዕን እየ ክብል እንተ ደኣ ኮይነ ኸኣ፣ ich esse keinen Fisch። ንኣብነት፣ ሰላም isst keinen Fisch። ሰላም ዓሳ ኣይትበልዕን እያ። ፍናን isst keinen Fisch። እቲ Herr Ludwig ዘሎ ቀይርና ስም ስለ ዝኾነ ቀይርና ክንዛረብ ንኽእል ኢና። ኦኬ፣ ንሕና ዓሳ ክንበልዕ ኣይንኽእልን ኢና ትብል ተኾይንና ኸኣ፣ wir essen keinen Fisch ከኣ ንብል ማለት እዩ። Ich mag dash Probleme። Ich mag dash Probleme። ሕጂ ich mag Problem እንተልና ጸገም፣ ኣነ ጸገም፣ ich mag Problem እንተልና ጸገም እፈቱ እየ ንብል። ምኽንያቱ ጸገም ዝፈትዉ ስለ ዘለዉ፣ ምኽንያቱ ጸገም ተቓሊሶም ሓደ ክዕወቱ ስለ ዝደለዩ ich mag Problem ይብሉ። ንኣብነት ፕሮብሌም እንተልዩ ኩሉ ግዜ እንታይ ኣሎ? ዓወት ኣሎ ማለት እዩ። ካብ ዓለም ጸገም ከይዱ ኣይፈልጥን ማለት፣ ኩሉ ግዜ ኣብ ዓለም ጸገም ኣሎ። ነቲ ጸገም ግን ነቲ ሽግራትካ ግን እንታይ ትገብሮ? ትቃለሶ። ተቓሊስካ ኸኣ መወዳእታ ኸኣ ንሽግራትካ ተስዒርካ ኸኣ ዕዉት ኮንካ ትወጽእ ማለት እዩ። Ich mag ኢልና ኸኣ፣ ich mag ማለት ፈቱ ማለት እዩ። ንኣብነት ich mag dich ተለ ሕጂ ፈትወኪ ንዓኺ፣ ፈትወካ ንዓኻን ማለት እዩ። Ich mag dash Problem ኸኣ፣ እታ ፕሮብሌም፣ ፕሮብሌም ዘላ ፕሉራል እንድያ ትኸውን ዘላ፣ ጸገማት ትኸውን ኣሎ። ፕሮብሌም እንተኾይኑ ኸኣ das Problem እዩ ዝወስድ። ፕሉራል ስለ ዘላ ግን die Problem ትኸውን። ስለዚ ich mag keine Problem ንኹን። ኣብዚ keine። ኣብዚኣ ምናልባት ንእሽተይ መብርሂ ክህባ፣ እቲ ናይ ትምህርቲ ሕጊ፣ እቲ ግራማቲክ መታን ክርድኣና፣ ኣብዚኣ እታ e ስለ ዘላ፣ መወዳእታ ኣብዚኣ እንተ ኣስተውዒልና፣ e ስለ ዘላ ኣብዚኣ ፕሮብሌም ኮይና ኣላ። ፕሮብሌም ስለ ዘላ፣ ፕሮብሌም እንተኾይና ኣርቲክል ናታ እንታይ ትኾን ኣላ? Die ትኸውን ኣላ ማለት እዩ። Die ትኸውን ኣላ ኣርቲክል ናታ። ፕሮብሌም እንተ ደኣ ኮይና ግን እዚኣ e እዚኣ እንተ ዘይብላ ግን፣ እዚኣ e መወዳእታ ዘላ እንተ ዘይብላ ግን das ኢና ንብል። Das Problem፣ das Problem ንብል። Das Problem እንተትኸውን ነይራ፣ ich mag Problem ነይራ እትኸውን ነይራ፣ እታ መልሲ ከይናይት ምኾነ ነይረት? እዚኣ ምኾነት ነይራ። ግን ብሰንኪ እዚኣ e፣ ብሰንኪ እዚኣ e እታ መልሲ እዚኣ ኮይና ማለት እዩ። ስለዚ እቲ ግራማቲክ በዚ ከምዚ ክንርድኦ ንፈትን ማለት እዩ። Ich möchte bitte dash Zucker። ሕጂ ንኣብነት ich möchte bitte Zucker ተኢልና፣ ich möchte bitte Zucker ተኢልና ሽኮር ደሊ ኣለኹ። Ich möchte bitte እንተኢልና፣ ich möchte bitte ሽኮር ኣይደልን እንተኢልና ኸኣ፣ ich möchte bitte keinen Zucker፣ keinen Zucker። Weil ኣርቲክል ናታ Zucker der ስለ ዝወስድ ማለት እዩ። Keinen Zucker፣ ሽኮር ኣይደልን እየ ንብል ማለት እዩ። ስለምንታይ? ኖመን ስለ ዝኾነ ማለት እዩ። Keinen፣ ich möchte bitte keinen Zucker ከኣ ንብል። Ja, next, ich gehe heute dash spazieren. Ich gehe heute spazieren. Ich gehe heute spazieren. ሎም መዓልቲ spazieren ክኸይድ እየ፣ ወክ ክኸይድ እየ ንብል ንጥቀመሉ እንተኾይና፣ ich gehe heute spazieren ንብል። Ich gehe heute nicht spazieren ከኣ፣ nicht spazieren ከኣ፣ nicht spazieren ከኣ እንታይ ንብል? Nicht spazieren ከኣ ሎም መዓልቲ spazieren ኣይከይድን እየ ክንብል እንተ ደኣ ኮይና ማለት እዩ። ምኽንያቱ እታ spazieren ቨርብ ስለ ዝኾነት፣ ምስ ቨርብን ምስ ኣድጀክቲቭን ከኣ እንታይ ይኸይድ ኢልና ነርና? Nicht ዝኸይድ ኢልና ነርና ማለት እዩ። Meine Tochter isst dash Fleisch። Fleisch እዚኣ ከዓኒ እታ ኣርቲክል ናታ das Fleisch ኢና ንብል። Das Fleisch ንብል። Das Fleisch ንብል እንተ ደኣ ኮይና ሕጂ keine ክትከውን። Meine Tochter isst kein Fleisch ከኣ ንብል ማለት እዩ። ናተይ ጓል፣ Tochter፣ ናተይ ቆልዓ ጓለይ ሲ ስጋ ኣይትበልዕን እያ ንብል ማለት እዩ። Ich esse kein Fleisch ከኣ ክብል ይኽእል እየ። ኣነ ኣይበልዕን እየ Fleisch ማለት እዩ። Das Buch gefällt mir nicht። እዚኣ ብዙሕ ተዛርባ ኣይኮነትን። Das Buch gefällt mir nicht። ነዚ መጽሓፍ ኣነ እንታይ ይፈትዎ እየ። Das Buch gefällt mir። እንተኢልና das Buch gefällt mir እንተኢልና ነዚ መፅሓፍ ፈትየ። Das Buch gefällt mir nicht ኢለ ኸ ነዚ መፅሓፍ ኣይፈትዎን እየ። Ihr habt eine። ሕጂ እዚኣ ኸ ሞ እሳተን ihr habt keine ነው፣ keine ነው። እዚአን ኩሉ ግዜ ብዚኣ ንእሽተይ መብርሂ እውን ክብ ሕጂ ብዚኣ ኡኤን ዝውድእ እታ ኮይኑ ኣርቲክል ናት እንታይ ትወስድ? ዲ ትወስድ። ዲ ትወስድ እታ ኮይኑ ኸ ካይነ ንብል ማለት እዩ። ስለዚ ihr habt keine ነው። ንሳተን ሓሳብ የብለን፣ ንሳቶም ሓሳብ የብሎም ንምባል እንጥቀመሉ ማለት እዩ። ዝኾነ ሓሳብ ርእይቶ የብሎም ማለት እዩ። ካይና ነው። ሕጂ ክምናላት ካይና ነው እንድዕኒ ኣብ ክትርጎም ከለዉ ትግርኛ ግን ካብ እንድዒ ኢልና ክንትርጉሞ ሓሳብ የብሎም ኢልና ክትርጉሞ ይሓይሽ መስለኒ። Meine Tochter mag dash Katzen እዚኣ ትብል ዘላ ከዓኒ sie mögen nur Hunde። ናተይ ቆልዓ ቶክተር ሲ እንታይ እያ ትፈቱ? ደማሙ እያ ትፈቱ፣ ኣኽላባት ኣይትፈቱን እያ ንብል ተኾይናን ich mag ንኣብነት ich mag Katzen፣ ሕጂ ich mag nur Hunde ኻ ክብል ይኽእል እየ፣ ከልቢ ጥራሕ ዝፈቱ ክብል ተዛ ኮይኑ ማለት እዩ። እታ ካትሰን ትብል ዘላ ሕጂ እንታይ ስለ ዘላ ካትሰን፣ ስለምንታይ ስለ ዘላ ካትሰን፣ ስለምንታይ ሕጂ ብዚኣ ኣላ ካትሰ ድሙ ማለት ኒ ካትሰን ከዓ ፕሉራል ናቱ እዩ። ስለዚ ኣርቲክል እንታይ ኮይኑ ኣሎ ማለት እዩ? ዲ ኮይኑ ኣሎ። ኩሉ ግዜ ፕሉራል ክኸውን ከሎ ኣርቲክል ዲ ትኸውን። ስለዚ እንታይ ክትከውን እያ? እዚኣ ክትከውን ኣይትኽእልን እያ፣ ምክንያቱ ካብ ዴር ከይዳ ኣላ። ዴር ዝወስድ ጥራሕ እንተኮይኑ ካይነ ንብል። እዚኣ ካይን ከዓ ዳስ ዝወስድ ተኮይኑ፣ ዳስ ዝወስድ ተደኣ ኮይኑ ካይን ንብል ማለት እዩ። ኣብዚኣ ግን ካይን እያ ዘላ። ስለዚ ካይን ኻ meine Tochter mag keine Katzen ድማ ኣይትፈቱን እያ። Sie mögen nur Hunde፣ ከልቢ ጥራይሓ ኣኽላባት ጥራይሓ ትፈቱ ንምባል ንጥቀመሉ ማለት እዩ። ስለዚ ካይን ኻ ትኸውን። ናይ መወዳእታ ድማ mein Onkel ist dash guter Künstler። ኩንስትለ ማለት ጥበብ ማለት እዩ። ንፉዕ ጥበበኛ ኣይኮነን፣ ንፉዕ ስነ ጥበብ ሲ፣ ስነ ጥበበኛስ ኣይኮነን ናተይ ኣኮ ማለት እዩ። ኦንክል ማለት ዘላ ድማ ንስኻትኩም ፈትንዋ ኣብ ኮመንት ሴክሽን ክትፅሕፉለይካ ይምሕፀን ማለት እዩ። ካብቲ ንምሃሮ ዘለናስ ንስኻትኩም ከዓ መልሲ ኣብ ኮመንት ሴክሽን ኣቕምጡለይ። ብዝተረፈ ብዘለኹም ሰላምን ጥዕናን ይምነ። ሰላም ቀኒ እዩ።